ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ ሰብ ሙሉእ ተስፋ ኢና። እሞ ሎማዓንቲ ከዓኒ ሰላም በሎም እሞ መጀመርያ። ሰላም፣ ደሓን ዲኹም ኣለኹም? እግዚኣብሔር ይመስገን፣ ደሓን ድዩ? ጽቡቕ ድዩ? ኩሉ ጽቡቕ ኣሎ? ኩሉ ሰላም። እሞ በቃ ንሕና ከምቲ ኩሉ ግዜ ንብለኩም፣ ምሳኹም ክንራኸብ ብጣዕሚ ብጣዕሚ ካብቲ ደስ ዝብለና እዩ፣ ካብቲ ዘሐጉሰና እዩ ምስ ወደይ። ሕጂ ኸዓ መስቀል ኮይኑ ንሀለ፣ ቅዱስ ዮሃንስ ሓሊፉ መስቀል ኮይኑ፣ ብሩኽ በዓል መስቀል ይግበረልና። ብዛዕባ መስቀል ክነዕልል ኢና፣ ካልእ ካልእ ዕላላት ከዓኒ ምሳኹም ክነዕልል ኢና። ምሳኹም እንጆይ ክንገብር ኢና። ክንዛረቦ ክንብሎ ትደልይዎ፣ ክነምፅኦ ትደልይዎ ሓሳባት ተልይኩም ከዓኒ ንገሩና፣ ፀሓፉልና። ክነቕርበልኩም ኢና ከምታ ዝኣዘዝኩምና ጌርና። ድሌትኩም ክትፅሕፉልና ትኽእሉ ኢኹም። ንሕና ከዓኒ ካብ ምቕራብ ደው ኣይንብልን ኢና። ስለዚ ሎማዓንቲ ብምኽንያት በዓል መስቀል ምሳኹም ክነዕልል ኢና፣ ምስ ወደይ ኮይና ቡን ጌርና ክነዕልል ኢና። እስኹም ከዓ ከምዚ ናህና እንጆይ ግበሩ፣ ምስ ከባቢኹም ዘለዉ እንጆይ ግበሩ፣ ግዜኹም ተጠቐሙሉ። ስለዚ ቡን ከዓ ንመዕለሊ ሓደ ካብቲ ባህልና እዩ፣ ካብቲ ንመራኸብን ንመዕለልን ንጥቀመሉ እዩ። ዳትስ ዋይ ምስ ወደይ ኮፍ ኢልና ምኽንያት ጌርና ነዕልል ምሳኹም፣ ወላ በይንና ክንከውን ከለና እውን ቡን ጌርና ምኽንያት ጌርና ኮፍ ኢልና ነዕልል ማለት እዩ። ቡንሲ ኩሉ ግዜ ንመዕለሊ እያ፣ ከምቲ ትፈልጥዋ ማለት እዩ። ስለዚ ቡን ጌርና ምሳኹም ክነዕልል ኢና፣ እንጆይ ክንገብር ኢና። ንሕና ደስ እንዳበለና፣ ንዓኹም ከዓ ደስ ክብለኩም ከዓ ተስፋ ንገብር፣ ከምቲ ንዓና ደስ ዝብለና። እሞ ዘረባ ኣብዚሐ ይቕሬታ። ርሑስ ኣውደ ዓመት። ርሑስ ኣውደ ዓመት። ንኹላትኩም ኣብ ዝኾነ ዓዲ ዘለኹሞ። ኣብ ሙሉእ ዓለም ዘለኹም ርሑስ ኣውደ ዓመት፣ ርሑስ በዓል መስቀል ይግበረልና። ኩሉ ግዜ መስቀል ክኸውን ከሎ፣ ፍሉይ ናይ መስቀል ከዓኒ እንታይ ኣሎ? መስቀል ክኸውን ከሎ፣ ወለድና ዳርጋ ነዚ ዳሜራ ከምዚ ናይ ሓደ ዓመት ዝፈርደካ ገይሮም እዮም ዝወስዱ። ከምኡ ክብል ከለኹ ከምዚ ናብ ሰሜን ድያ ምብራቕ፣ ሰሜን ድያ ምብራቕ፣ ይቕሬታ ሓግዙኒ። ነዊሕኒ ግዜ ቁሩብ ክጋገየ ይኽእል እየ። ናይስ። ዋ! ንዓኹም ከዓ፣ ሶሪ፣ ንዓኹም ከዓ፣ ንዓኹም ከዓ፣ ንዓኹም ኣይርስዓኩምን እየ። ሕጂ ቡና እንዳሰተና ብዛዕባ ናይ መስቀል ክነዕልል ኢና። እንድሕር ተጋግየ ከዓ ሓግዙኒ። ኣነ መስቀል እንታይ ዝክር፣ ኩሉ ግዜ መስቀል ቅዱስ ዮሃንስ ብጣዕሚ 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 ብስታይ ኢና ነሕልፎ። ብጣዕሚ ከምዚ ካብ ከረምቲ ናብ ቀውዒ ገጽና ስለ ንኸይድ ብጣዕሚ ብስታይ ኢና ንቕበሎ። በቃ ብሓጎስ ኢና ንቕበሎ ማለት እዩ። መስቀል ምስ ኮነ ከዓኒ ናብ ቀውዒ ገጽና ንኣቱ ኣለና ማለት እዩ። ኣብቲ ክልተ ሰሙን ድሕሪ ቅዱስ ዮሃንስ ስጋብ መስቀል፣ ዳርጋ እቲ እኽሊ ኩሉ ናብ ምንቃጽ ገጹ እዩ። ሽዑ በቃ ተዳልየልካ ዓጺድ ትጅምር ማለት እዩ። ዓጺድ ትጅምር፣ ምዕጻድ እዩ ቀንዲ መጀመርያ ዝዕጸድ። እዚ ዕፉን ማሸላ እኳ ኣይዝረኣን እዩ ቦታና፣ ግን ዕፉን ኣሎ፣ ምጉናእ፣ እዚ ስገም ምዕጻድ ኣሎ፣ ስገም ስርናይ፣ ባልደንጓ፣ ዓተር፣ ኩሉ ትዓጽዶ ማለት እዩ። ዓጺድካ ኩሉ ቁሚጦ ትገብሮ። ካብኡ እቲ ክሰዓር ክሰዓር ዝበሃል ከዓኒ ቀዲምካ ተኺድ ማለት እዩ። ኣሎ በቲ ዓዲ ዝወሃበካ ሕግታት ኣሎ። እቲ ቦታታት ቀንዲ ቀዳምነት መታን ነቶም ከብቲ ሳዕሪ ክበልዑ ተባሂሉ ዝዳሎ፣ መጀመርያ ዝሰዓር ማለት እዩ። ቀንዲ እቲ ቦታ ዝወሃበካ ሽዑ ንዕኡ ተኺዶ፣ እቲ እኽሊ ኩሉ እቲ ቁሚጦታት ተኺዶ። ዘይርስዓኒ በቃ ምስ መሓዙትካ ሸር ትገብር። ሎሚ ናተይ ንገብር ማለት እዩ ምስ መሓዙተይ። መሓዙትካ በቃ ሸር ትገብር። ጽባሕ ከኣ ናይታ ሓንቲ መሓዛኻ ከምኡ እንዳበልካ ሸር እንዳገበርካ በቃ ኩን ከምዚ ፋን እዩ በቃ። ብጣዕሚ ድኻም ዘለዎ ስራሕ እዩ ግን ፋን እዩ በቃ። በቲ ሽዑ ግዜ ብፍላይስ በቃ ጥዑም እዩ ነይሩ፣ ብጣዕሚ እዩ ጥዑም። ብዙሕ ስራሕ። ዝክርየ መሓዙትኪ? እወ ይዝክር እየ ግን። ስጋዕ ሕጂ? ያ። ትፋለጣ ስጋዕ ሕጂ? ወይ ኣብ ኣይፋለጣ? ብህይወት ዘየላ ቀንዲ መሓዛይ ነይራ። ሕጂ ብህይወት የላ። ብጣዕሚ ኩሉ ግዜ ካብ ሓንጎለይ ናይ መጀመርያ መሓዛኹም ትዝክርዎ ኢኹም ምሽ? ኩልኹም ትዝክሩ ኢኹም። ናይ መጀመርያ ከምዚ ክትጉብዝ ከለኻ መሓዛኻ ትኸውን። በቃ ከምዚ ኩሉ ነገር ክትፈልጥ ክትጅምር ከለኻ መሓዛኻ ትኸውን። ናይ መጀመርያ ኣይርሳዕን እዩ። በቃ ኩሉ ግዜ ኣብ ሓንጎልካ እዩ፣ ወዲ ይኹን ጓል ማለት እዩ። ኣወዳት እውን ከምኡ ማለት እዩ። ንዓይ መሓዛይ ካብ ሓንጎለይ ኣይትወፅን እያ። ብጣዕሚ እየ ዝፈትዋ፣ ብጣዕሚ እየ ዘኽብራ፣ ብጣዕሚ ኢና ኸዓ ፍቕሪ ነይርና። ስጋብ ክንደይ ትፋለጣ ነይርካ? ሕጂ ግን ኣብዛ ዓለም የላን። ምኽንያቱ ንምንታይ እየ ከምኡ ዝብል ዘለኹ፣ ኩሉ ግዜ ናይ መጀመርያ መሓዛኻ ኣይትርስዖን ኢኻ። መጀመርያ ማለት ክትዓቢ ክትብል ከለኻ፣ ወላ ስጋብ ትዓቢ ፎርኤቨር ኣይትርስዖን ኢኻ። ብዙሕ መሓዙ እንዲኻ ተጥሪ ኣብ መንጎ፣ ብዙሕ ሰብ ኢኻ ትፋለጥ። እቲ ናይ መጀመርያ ግን ኣይርሳዕን እዩ። ስለዚ ከምኡ ጌርና ነሕልፎ ኔርና። መስቀል ክበሃል ከሎ ከዓ ዳሜራ ይእከብ፣ ሽግ ይእከብ፣ ዓቢ ይኸውን ከምዚ ኣጉዶ፣ ከምዚ ኣጉዶ ይስራሕ ምሽ? ብጣዕሚ ዓቢ በቃ ኣይርስዖን እዩ። እንስሳታ ኣጉዶ ትመስል ዳሜራ ምስ ነደደት ናበይ ክትወድቕ እያ፣ ናበይ ገጻ ክትወድቕ እያ ኢልካ ከምዚ ኢኻ ትጽበያ። ብጣዕሚ በቃ ተሃዊካ ኢኻ ትጽበያ። ሕጂ ሓግዙኒ እንድሕር ተጋግየ ኣርሙኒ ኢኹም። ኣይ ቲንክ ንዓይ ከም ዝመስለኒ ንምብራቕ እያ መስለኒ። ምብራቕ ተዘይኮይና ከዓ ሰሜን ዶ ትኸውን? ናብ ሓዲአን ተወዲቓ፣ ንምብራቕ ተወዲቓ ሰናይ ዘበን ይበሃል። በቃ ነቲ ዓመትሲ ብኡ ወለድና መቸስ ይምሰለሎም ብሩኻት እንድዮም። ውይ ሰናይ ዘበን እዩ ይብሉ። በቃ ዝመፅእ ዓመትሲ ሰናይ ዘበን እዩ ናብዚ ገፃ ወዲቓ ኢሎም ብጣዕሚ ደስ ይብሎም። ንሕና ከዓ በቲ ንሶም ዝብልዎ ሰሚዕና ንሕጎስ ማለት እዩ። ሕጂ ሽዑ እቲ ሓዊ ምስ ወደቐት፣ እያ ዳሜራ ምስ ወደቐት፣ ኩልኻ ከዓኒ ከምዚ ትባረኽ ማለት እዩ። በቃ መስቀል ትገብር ካብቲ ናይታ ዳሜራ፣ ኩልኻ ከምኡ ትገብር። ብድሕሪኡ ከዓ ትፃወት፣ ኩልኻ ትፃወት። ብጣዕሚ ጥዑም ከይበልካዮ ጥዑም ይሓልፍ። ጥዑም በቃ ብጣዕሚ በቃ ኩሉ ሰብ ከዓኒ ከምዚ እስታይ እዩ ነይሩ። በቃ ኩሉ ሰብስ ምቕሉል እዩ በቃ። በቃ ኩሉ ሰብስ ነፃ ኮይኑ እዩ ዝፃወት። ኩሉ ሰብ ከዓ ምቕሉል እዩ በቃ። እቲ ፀወታ በቃ ናይ ሓባር እዩ፣ ምፍልላይ ዘይብሉ ማለት እዩ። ኣይ ሆፕ ከምኡ ክምለሰና ከምቲ ናይ ቀደም ጸሎት ንገብር። ወላ ከምኡ እንተዘይተመለሰ ኣትሊስት ቁሩብ ምትእኽኻባት ንዓድና ገጽና፣ እግዚኣብሔር ኣምላኽ ከም ፍቓዱ እንተኾይኑ በቃ ንዓድና ገጽና፣ ኣብ ዘዘለናዮ ኣብ በረኻ ኣክንዲ እዚ ኣነስ ንዓይስ በረኻ ኮይኑ ይስምዓኒ። በቃ ብጣዕሚ ካብ ዓድና ርሒቕና ስለ ዘለናስ በረኻ ኮይኑ ይስምዓኒ። ኣብ ከምዚስ እንድሕር ደቅና ኣብ ከምዚ ገዲፍናዮም ከድናስ ከምዚ ደቅና ዝጠፍኡ ዘለዉ ኮይኑ ይስምዓኒ። ደቅና ከየጥፋእና፣ ምስ ወለድኹም ዘለኹም ምስ ወለድኹም፣ ምስ ወለድኹም ዘየለኹም ከዓ ባዕልኹም ንዓድና ተመሊስና ሰላም ኮይኑ ኩሉ ነገር ተቐይሩ የርእየና ኣምላኽ። ይከኣሎ እዩ። በቃ ኩሉ ነገር ተቐይሩ ሰላም ኮይኑ ከምቲ ንደልዮ ኮይኑ በቃ እስከ ተመሊስና የርእየና። ደቅና ከዓ ዓዶም ኣትዮም ተመሊሶም የርእየና እግዚኣብሔር ኣምላኽ። ኩሉ ግዜ ስደት ስደት እዩ። ስደት ምዃኑ ኣይተርፎን እዩ። ኩሉ ግዜ ጸቕጢ ኣለዎ ስደት። ወላ ብላዕ፣ ወላ ስተ፣ ወላ መኪና ዘውር፣ ወላ ኩሉ ይሃለወካ ስደትሲ በቃ ሽሙ ከማን ጥዑም ኣይኮነን። ካብ ስደት ዝኸፍእ የለን። ጸቕጢ ኣለዎ። ኩሉ ግዜ ክሳድካ ምስ ኣድነንካ ኢኻ። ስለዚ ካብ ከምዚ ነፃ ኮይንና ኣብ ዓድና ተደው ኢልና ንምጉተሉን ንምድረሉን ዓድና ሰላም ኮይኑ ንዓድና ንምለሰሉ ዓመት ይግበረልና። ሕጂ እስኺ መሓዛ ገለ ዝዝክርዮም ኢለ ነርኪ ግን? እወ። ንስኻ ኸ? ኣነ ኸዓ ዝዝክሮ፣ like፣ ንእሽተይ ከለኹ ማለት እዩ፣ ኣብ ሰገነይቲ ከለኹ ማለት እዩ። ከይመጻኻ ከለኻ። ከይመጻ ከለኹ ሕጂ እንታይ ይገብሮ መስለኪ? ኣብ ቅድሚ ወዲ ዓመት ገለ ክኾን ከሎ ገለ ሰልዲ ትእክብ ኢኻ ዝኾነ ጌርካ ወይ በለስ ሸይጥካ ድኻ፣ ዕንጨይቲ ወፊርካ ድኻ፣ ብዝኾነ ጌርካ ሲ ሰልዲ ክተእትለካ ኣብ ዓዲ ማለት እዩ። ገንዘብ ትሕዝዎ። ያ፣ ሕጂ ኣብ ኤርትራ፣ ጽቡቕ ነገር ኣብ ኤርትራ ከዓኒ ሰልዲ ሲ ብዙሕ ኣይኮነን እምበረ ዝኾነ ቆልዓስ ከእቲ ትኽእል እዩ ሰልዲ። ሰሪሑ ድዩ፣ እንቋቑሖ ሸይጡ ድዩ፣ ዝኾነ ኣብ ፒያሳ ዲኻ ውዒልካ፣ ብዝኾነ ኮይኑ ሲ ሰልዲ ክተእትለካ ትኽእል ኢኻ። ከምዚ ይፍቀድካ እዩ። ኣብዚ ዓዲ ክትገብር ኣይትኽእልን ኢኻ። ስጋብ ዕድመ 16 ገለ ክትኮን ትኽእል። ኣይፍቀድካን ክትሰርሕ። 16 ምስ ኮንካ እዩ ዝፍቀድካ። ኣብ ኤርትራ ግን ወላ 5 ዓመት ኮንካ ክፍቀድካ እዩ። ኣብዚ ዓዲ 16 ከይኮንካስ ኣይፍቀድን እዩ ክትሰርሕ ኣብ ዝኾነ። ኢሊጋል እዩ ክትሰርሕ። ምስ ኣቦኻ ኣደኻ ክትሰርሕ ትኽእል ግን ከምዚ ከም ንካምፓኒ ገለ ክትሰርሕ ኣይትኽእልን። ኣይትኽእልን። ያ፣ ሕጂ ከምኡ ንገብር ነርና። ሕጂ ኣነ ብዙሕ ይሸጥ ነይረ፣ በለስ ሸይጥ ነይረ፣ ጋባ ሸይጥ ነይረ፣ ዕንጨይቲ ወፍር ነይረ፣ ብዙሕ ገብር ነይረ። ሕጂ ዝኾነ ኦፖርቹኒቲ እንድሕር ናይ ሰልዲ ተልዩ እየ ክሰርሕ ይፍትን ነይረ፣ ይደሊ ነይረ ማለት እዩ። ሕጂ ይዝከረኒ፣ I think 2005፣ 2000 ገለ 6 ሽዑ ግዜ ቻይና መፁ ነይሮም ንኤርትራ። 5፣ 4 ገለ ይኸውን፣ 5 ይኸውን። 2005? 2005፣ ኦኬ። ቻይና ገለ ይመፁ ነይሮም ናብ ኤርትራ፣ ናብ ሰገነይቲ ቢሎም ገለ ክሰርሑ ከምዚ ናይ ኣንደርግራውንድ ድዩ ገለ? እወ፣ ናይ ገለ፣ እወ። ናይ ገለ በቃ ይሰርሑ መፁ ነይሮም። ብዙሓት ቻይናውያን ነይሮም። ናይ ኤሌክትሮኒክ ገለ መለ። ያ። ናይ ኤሌክትሮኒክ ናይ ገዛውቲ መስራሕ ድዩ፣ ናይ ኣንደርግራውንድ ናይ ዝኣቱ ነገራት ዝኣቱ ነገር ገለ ብኸምኡ መፂኦም ነይሮም ክሰርሑ። ሕጂ ኣብ ሰገነይቲ ኣብታ ጥቓ ጎረቤትና ይቕመጡ ገለ ነይሮም ቻይናውያን፣ ብዙሓት ቻይናውያን። ይዝከረኒ ሕጂ እንታይ ሽሙ ከልቢ ከዓ ነይርዎም ገለ። ንእሽተይ ከልቢ። ሕጂ ንእሽተይ ከለኻ ቻይናዊ ተሓሲብካ፣ ቻይናዊ ሲ ከልቢ በሊዕ ገለ ኢኻ ትብል። ብሓሳብና ኣነ I don't know፣ ግን ይበልዑ ኾን እዮም፣ ኣይፈለጥኩን። ዝበሃል እዩ። ዝበሃል እዩ። ከምዚ ከም ስቴሪዮታይፕ እዩ። ሕጂ ከምዚ ኣፍሪቃዊ፣ ንጻዕዳ ሲ ኣፍሪቃዊ ተኢልካዮ ሲ፣ ኣፍሪቃ ተኢልካ ሲ፣ ምስ ላየን፣ ምስ ሃይና ኢኻ ትነብር ገለ፣ ከምዚ ኣብ ሃት ኢኻ ትነብር ገለ ይመስሎም። ኣብ ደረቕ ቦታ፣ ምስ እንስሳ። ደረቕ ቦታ። ሕጂ መጀመርታ ምስ መጻኹ ናብዚ ኣሜሪካ፣ ሕጂ for example፣ ከምኡ ብልኒ፣ ዋ፣ ምስ ላየን ርኢኻ፣ ላየን ትፈልጦ፣ ዚብራ ርኢኻ ትፈልጦ፣ ከምዚ ምስ እንስሳ ትዓቢ ገለ ይመስሎም። ምስ ነብሪ፣ ኣንበሳ። ያ፣ ኣብ ገዛ ትዓቢ ገለ ይመስሎም እዩ። ከምዚ ኣብ በረኻ፣ ኣብ ጫካ ትዓቢ ገለ፣ ጫካ ምስ እንስሳ። ብዘይ ጫማኻ ገለ። ብዘይ ጫማ ትኸይድ። እወ፣ እዞም ዓዲ ኣይርድኦምን እዩ፣ ሓቂ እዩ። ንሕና ካብ ኣፍሪቃ እንተልካዮም፣ ከምዚኣ ንእሽተይ እያ ትመስሎም ኣፍሪቃ፣ ከምዚ ምስ ኣንበሳ ኣብ ጫካ ጥራሕ ነብስኻ ትነብር ገለ፣ ከምኡ እዮም ዝሓቱኻ። ወላ ንዓይ ከምኡ ይብሉ ነይሮም። እሺ፣ ቀጽል። ከምኡ መስለኒ ነይሩ። ከምዚ ከልቢ በልዑ ገለ መስለኒ። ከልቢ ሕጂ ከልቢ ነይርና ብዙሓት ኣብኡ። ንህቦም ገለ ነይርና ንእሽቶ ከልቢ። ከልቢ ከዓ ይፈትዮም ከምዚ ከዕብዮም ገለ፣ ከዕብዮም ገለ፣ ከላኸሉሎም እቲ ቦታኦም ገለ። ሕጂ ሓንቲ እንታይ ሽሙ ነይራ፣ ከምዚ ስራሕ ነይራ፣ ዝህቡ ነይሮም ስራሕ ንሰብ ማለት እዩ። ከማና ንእሽቶ ጥማት ቆልዑት ገለ። ሕጂ እታ ስራሕ እንታይ ማለት እያ? እምኒ ኣክቡ ይብሉ ነይሮም። ኣብቲ በረኻ እምኒ ከዓ ኣክቡ ይብሉ ነይሮም። ከምዚ እምኒ በቃ፣ ከምዚ እምኒ ትእክቦ ዶ? ከምዚ ፓይል ትገብሮ። ትገብሮ ኩሉ ሰብ ነናቱ ክእክቡ፣ ነናቱ ክእክቡ። ከምዚ ሜትሮ ኩቢ፣ ሜትሮ ኩቢ ይበሃል። ምልእ ተብሎ፣ ከምዚ ተብሎ፣ ጽቡቕ ተምስሎ ከምዚ ዕብይ ዝብል። ቅርጺ ዘለዎ። ቅርጺ ዘለዎ። እቲ እምኒ በቃ ምልእ ተብሎ፣ ሕጂ ሰሙን ንገብር ንመልእ እቲ እምኒ፣ ድሓር ኣብ ቀዳመ ሰንበት እዮም ዝመጹ ክርእዩ፣ መኪና ሒዞም። ድሓር መጹ፣ ድሓር በብሓደ እዮም ዝመርጹ። እዚኣ ደልያ ኣሎ፣ ሂበካ እዚኣ 50 ቅርሺ ገለ ትህበካ፣ 50 ናቕፋ። ናረ እዚኣ ሃበኒ፣ 50 ሂበካ ንዓ። እዚኣ ሃበኒ፣ 50። እዚኣ ጽብቕቲ እያ፣ 50። ድሓር ይወስድዎ እቲ እምኒ። እሞ ገይሮም ኣብቲ መኪና ገይሮም። ገርመኪ፣ 3 ሰሙን፣ 6 ሰሙን ዝኸውን ክንእክብ ውዒልና፣ like፣ 10 ግዜ ዝኸውን ገላ ከመጽእ ይኽእል እዩ። ካብ ኩለ በቃስ ሓንቲ መዓልቲ ናተይ ተመሪጻ ዝበለ ስጋጅ። ኣይትፈልጥን? ዝኾነ ስራሕ ስራሕ እየ። ኩሉ ሰብ ግን መብዛሕትኡ ኣይመረጹን እዮም። ካብ 50 ሰባት፣ 100 ሰባት ገለስ 10 ገለ ንመርጽ ብጣዕሚ ነይሮም። ብዙሕ ሰብ ብዙሓት ሰባት ኩሎም እዮም ዝእክቡ ነይሮም እምኒ ኸ። ናይቶም ዓበይቲ ሰባት ይበል ይኸውን ካብ ናቶም ኖ፣ ኖ፣ ኩሉ ሰብ ሓደ እዩ ዝመስል እቲ እምኒ ይኾን። ደስ ዕድልካ ኢኻ ትርኢ። እዚኣ ምብዛሕ ከይኮን ይበል። ኖ፣ ኖ፣ ምብዛሕ ኣይኮን፣ ምሽ ዕድልካ ኢኻ ትርኢ። ዕድል እዩ? ዕድል እዩ። እቶም ቻይናዊ ዕድል እዮም ዝርእዮም። እዚኣ ሃብኒ ይብሉ፣ እዚኣ ሃብኒ፣ ሓንቲ መዓልቲ ከይተመረጽኩ። ከይተመረጽካ፣ ሓንቲ ከይሸጥካ፣ ሓንቲ ሓንቲ መዓልቲ ከይተሸጥኩ። ሓደ ግን፣ ደሓን እየ ኣነ ግን። በለስ ገለ ስለ ዝሸይጥ ነበርኩ፣ ደሓን እየ። ከምዚ ዘጸገመኒ ኣይኮነን ነይሩ። ሕጂ ሓንቲ፣ ኣብዚ ዓዲ ኣብኡ ከለኹ ሕጂ እንታይ ሽሙ ገለ ይበልዑ ነይሮም ፍሩት ገለ ሓደ መዓልቲ። ፍሩት። ፍሩት ከምዚ ኣፕል ገለ በልዕ ነይሮም። ኣፕል ከዓ ርእየ ይፈልጥ ነይረ። ሓደ ወዲ ቻይና ውስጥ ደርቢልና እቲ ኣፕል ካብ መኪንኡ። እቲ ፍርቂ እናበልዖ ሲ ፍርቂ ምስ በላዕካዮ ትድርብዮ ኢኻ። ደርቢልና እቲ ፍርቂ ምልእቲ እንደ ዝበልና ማለት ፍርቂ ደርቢልና። ሕጂ ተበልካ ተጣዓምካ ገለ ይጥዕም በቃ። ከምዚ ስዊት ከሎ ሲ ግን ከምዚ ዝብላዕ ዘይመስለካ። ሽዑ መጀመርታ ጥዒመ ኣፕል ኣብ ኤርትራ ማለት ካብቲ ናይቲ ወዲ ማለት ካብ ኣፉ ጥዒመ። ሕጂ ኣብዚ ዓዲ መፃኹ ኣፕል ብጣዕሚ ፈትዮ። ከምኡ ስለ ጣዕምኮ ኤርትራ ብጣዕሚ ፈትዮ ኣፕል መፃኹ ብዚ ብኡ ገይረ ለሚደዮ ብዙሕ ብዙሕ ለሚደ ዘለኪ። በየ ንሱ ይዝክረና ሕዚ ምስቶም ቻይናዊት ገለ ኣብኡ ክመፁ ከለዉ ገለ ንሱ ይዝክረኒ። እወ በቃ ካብቲያ እምኒ ዝኣከባ ወላ ሓንቲ ከሲርካ ዝኽእል ደኺምካ። ደቂ ሰገነይቲ ትርእዩ ዘለኹም ከዓ ገሊኦም ዝክሩ ይኾኑ እዮም። እታ ዝዛረባ ዘለኹ ኣነ ልክዕ። እወ ዘክርዋ፣ ጸሓፉ፣ ካመንት ጸሓፉ። ደቂ ሰገነይቲ ተኾንኩ ጸሓፉ ኣብቲ ካመንት። እምኒ ትእክቡ ነርኩም፣ ቻይናውያን ክገዝእልኩም ክመርፅዎ። ኣጋጣሚ ኮይኑ ናይ ገባር ኣይተመረፀን። ክትፈልጡ ተደሊኹም ክነግረኩም። ወደይ ብጣዕሚ እዩ ኣክቲቭ። ካብ ቀደሙስ ከምዚ ሓኮትኮት በሃላይ ጸቓራይ እዩ ነይሩ። ግን ኣነ ፍቓደኛ ኣይነበርኩን፣ ሓቂ ዘይዛረብ። ተሓቢኡ ካባይ ተሓቢኡ ምስ ኣደይ ተመሻጢሩ ምስ ኣደይ እዮም ነይሮም። ተሓቢኡ በለስ ይወፍር ነይሩ። ኣነ ኸዓ ዓይኑ ከይኣትዎ ወይ ገለ ከይከውን ከይተወፍር እየ ዝብሎ ነይረ። ግን ኣይሰምዕን እዩ። ተሓቢኡ ኩሉ ግዜ እዩ ዝወፍር ነይሩ። ንዓይ ግን ኖ ይብለኒ ነይሩ። ነደይ ከዓ ከይትነግርያ ይብላ፣ ይወፍር፣ በለስ ይሸይጥ፣ ገንዘብ ይሕዝ፣ ነደይ ሓዝለይ ይብላ። ጋባ የምፅእ፣ ጋባ ዝምፅኦ ከዓ ኣሎ። ምስ ኣዕሩኽቱ ኮይኖም ከዓ ጋባ የምፅኡ፣ ጋባ ይሸጡ። ኖ ናይ ጋባ ናይ ዓድና ክጥዕም መዓት እዩ። ፍረሽ ብፍላይ እቲ ሓድሽ ልስሉስ እዩ፣ ብጣዕሚ ጥዑም እዩ። ወላ ኣነ ብጣዕሚ እየ ዝፈትዎ። እቲ ልስሉስ ምሽ ኣሎ፣ ዓቦኽ ዓቦኽ ዝብል። ጋባ የምፅእ፣ ኮፍ ኣይብልን እዩ። ብጣዕሚ ካብ ቀደሙ ሓኾተ እዩ። ስለዚ ፅቡቅ እዩ ከምኡ ምግባር። እዚ ምልክት ናይቲ ሰብ መንፈዓት እዩ። ካብ ንእሽቶ ክትፈልጦ ትኽእል ኢኻ። ኣተይ ሕጂ ተስፋ ነበረኒ እንታይ ይመስለኪ? ኣነ ዋላ ንኣሜሪካ ክመፅእ ገለ ሓሳብ ኣይነበረንን። ፍሉጥ ብፍሉጥ ማለት እዩ። ከምዚ ኣሜሪካ መፅአ ላ ክመፅእ ገለሲ ተስፋ ኣይነበረኒ። ሓሲበ ከማን ኣይፈልጥን እየ። ሕጂ ናተይ ኩሉ ተስፋ ዝነበረኒ ኣብ ኤርትራ ባዕለይ ሸቂጠ ናተይ እንስሳ ገይረ ገለ ክዓቢ እየ ዝደሊ ነይረ። ጀርዲን ገይረ ገለ ኩሉ ባዕለይ ናተይ ጀርዲን ገይረ እንስሳ ዓብየ ሸይጠ ገለ እየ ክነብር ደሊ ነይረ። ከምኡ ሓሳብ ነይረ። ሕጂ ከምኡ ሓሳብ ነይረ። እቲ ኩሉ ኣይዲያስ ነይርኒ እቲ ሓሳበይ። እቲ ክትገብሮ ትደሊ። ዝገብሮ ሕጂ በለስ ጀሚረ በለስ ሸይጠ ኩሉ ክረምቲ ሴቭ ገብሮ ገንዘበይ፣ ገንዘበይ ገይረ ከዓ እንታይ ገዝእ ደልየ? ደርሆ ገዝእ ደልየ ነይረ። ደርሆ ገዚአ ከዓ ኣዕብየ ኣዋፊረ ክሸጠን እተን ደርሆ ኣብ ቀዳመ ሰንበት በብሓደ ሸጠን ሰልዲ የትልካ እተን ሞርካ ርግቢት ኣሚን ደርሆ ተዕቢ ተፍሪ ትሸይጥ ተፍሪ ትሸይጥ ናፍረያ ሙሉእ ዝኾነ እያ 100 ዝኾነ እያ ኣብ ሓደ ግዜ ተዕቢ ማለት እዩ። ድሓር ያ ተዕቢ ከዓ ኣድጊ ከዓ ገዝእ ሓሳብ ነይርኒ። ኣይ ቲንክ ሽዑ ኣድግታት ኣይ ቲንክ 17,000 ድዮም ገለ ነይሮም ናፋ። 700 ገለ እዩ። ኖ፣ 16,000 ገለ። ኣድጊ ኣድጊ እየ፣ ዋ። 700,000። 100። 700። ዋ። ጤል እንድያ 700 ገለ ና ሽዑ ዳ። ንሽዑ ሕሱር ነይሩ ማለት ወዲ። ኖ፣ I remember, I think 16,000 ገለ ነይሩ ኣድጊ። ናፋ፣ ብናፋ። እዋ። ያ። 16 ድዩ? Maybe 7,000፣ maybe 7,000። 7,000፣ ከምኡ እዩ፣ ካብኡ ይሓልፍ፣ ኣነ እንድየ ዝፈልጦ። በቃ 7,000 ገለ ነይሩ። ሕጂ 700? ሽሕስ ኣይበልጽን። 700 ናፋ ከመይ ገይሩ ክኸውን ኣድጊ? 7,000? 700 ናፋ ዳ፣ ኦኬ፣ ሕራይ። 7,000 at least። ሸውዓተ፣ ዋ፣ 7,000። ኣድጊ እንታይ ድዩ? እንስሳ ክንገል እንድዩ እንስሳ። ኦኬ። ገመል ዲኻ ትብል ዘለኻ? ኖ፣ ኣድጊ። ገመል ዳ 20 ገለን 50 በጽሖ። ኦኬ። ኣይ፣ 7,000 ገለ ነይሩ ስለ ሽዑ። Maybe 9,000 በጽሖ ነይሩ። Maybe 10፣ I don't know። ኣይዝክሮን exact። ግን ሴቭ ገብር ነይረ፣ በቃ ቀሪበ ነይረ ክገዝእ፣ በቃ ኣድጊ፣ በቃ ልክዕ። እሱ ሓሳበይ እንታይ ነይሩ? ኣድጊ ገዚአ የዕብዮ እቲ ቢዝነሰይ፣ እቲ ናይ በለስ። ሕጂ በለስ ኣብ ክንዲ ብርእስኻ ትስከም፣ ሙሉእ ኣድጊ ክትስከም ትኽእላ፣ ሞር ብኣድጊ ብኻሴታ። ያ፣ ብኻሴታ ዕፅፊ ተእቲ ትሰሊ ማለት እዩ። ስማርት። ኩሉ ክረምቲ ከምኡ ጌርካ ሞር ተእቲ፣ ድሕሪኡ ገመል ትገዝእ። ገመል ምስ ገዛእካ ከዓኒ ኣርባዕተ ዕፅፊ ናይ ኣድጊ የእትልካ ሰሊ ማለት እዩ። እዋ፣ እዋ፣ እዋ። ከምኡ እዩ ሓሳብ። ድሓር ገመል ገዚአ፣ ጀርዲን ኣውፂአ ኣብቲ ባክያርድ፣ ንሱ እናዓበኹ ገለ እናበልኩ፣ እየ ክነብር ሓሲበ ነይረ። ሽዑ ኣብ ወፂኻ ዋላ ወፂኻ ዋላ ኣብ ዓድኻ ተመሊስካ ድዩ ኣብ ሃገረሰብ ከድካ ድዩ ተዕብዮም ትገብር ማለት እዩ። ምስ እንስስኡ፣ ምስ እንስስኡ። እንዳደርሁ ዘለዎ፣ እንስሳ ከብቲ ዘለዎ። ሕጂ ከምኡ እዩ እቲ ናተይ ሓሳብ ነይሩ ኤርትራ። እሱ ከዓ እቲ ሓሳበይ ኣብ ኤርትራ ዝነበረ ንእሽተኻስ እዚ ኩሉ ሓሳብ ያ፣ ግን እቲ ፅቡቅ ነገር እቲ ሓሳብ ኤርትራ ንሱ ሓጊዝኒ ኣብ ኣሜሪካ ምስ መፃኹ ማለት እዩ። ከመይ ጌርካሲ ክትነብር ትኽእል፣ እና ነብስኻ ቴክ ኬር ክትገብራ ትኽእል ኢሉ ሓጊዝኒ ማለት እዩ ኣብዚ መፃኹ። በቃ ናይ ቢዝነስ ማይንድሴት ሲ ካብ ንእሽተይ ከለኹ እዩ ነይርኒ ማለት እዩ። ሓሳብ ነይርካ። ያ። ጀሚርካዮ ነይርካ ኢኻ። ያ፣ በቃ ማለት እዩ። ሕጂ ንሱ ሓጊዝኒ፣ like, help me a lot, you know? ያ። ግን ስጋ ሕጂ ግን ከምኡ ተስፋ ኣለኒ። ኣብ ዓደይ ተመሊሰ ጀርዲን ኣውፅኤ ናተይ እንስሳ ገይረ ቢዝነስ ከውፅእ ናይ ከምዚ ናይ እንስሳ፣ ከምዚ ናይ እንዳ መፍረ ከብቲ፣ እንስሳ፣ ናይ ጀራዲን ዘለዎ፣ ጀርዲን ዘለዎ፣ በቃ ሕርሻ ዘለዎ፣ እንስሳ ዘለዎ፣ ከምኡ እዩ ኣነ ናተይ፣ ኣነ ከምኡ ሓሳበይ ንከምኡ እዩ ዘፍቅረኒ፣ like፣ ዝፈትዎ ኣነ። ኣነ ዋላ ክሕግዘካ እየ። ሓሳብ ልብኻ የስምረልካ። ኣነ ክሕግዘካ እየ ዝኽእሎ። ኣብኡ ክፃህየልካ እየ። ነተን ንኣሽቱ እንስሳታት ይፈቱ ኣነ ዋላ። ኣይፀልእን እዩ። ሓቂ እየ። ሜይቢ ስለ ሃገር ሰብ ዝማለስ ዝነበርኩም ብዙሕ ኮይኑ ከምኡ ኣነ ይፈቲ። መብዛሕትኦም ሰባት ሕጂ ከምዚ እንስሳ ገለ ኣይፈቱን እዮም። ከምዚ እወ፣ ኖ፣ ኖ፣ ንስኻ ገና ክትዓቢ ከለኻ ስለ ትመላለስ ዝነበርካ ንሃገረ ሰብ፣ ኬድካ ገመል፣ ኣብ ገመል ትስቀል፣ ምስኦም በረኻ ትወፍር፣ ምስ ደቂ ሓፍተይ ኔርካ። ኦልረዲ ጀሚርዎ ነይሩ እዩ። ብንእሽቱ 11 ዓመቱ እዩ መፂና ኣብዚ ዓዲ። ግን ናይ ብሓቂ፣ ከምዚ ዝበልካዮ፣ ሓቂ እዩ። ብጣዕሚ ናይ ከምኡ ናይ ከምዚ ናይ እንስሳ ምፍራይ ዳርጋ ምስ ወዲ ሓፍተይ፣ እዚ ጀርዲን ኣብቲ ካንሸሎ ናይ ሓፍተይ ገዛ ነይሩ። ንእሽተይ ጀርዲን ገይሮም ዕፉን፣ ደርሆ እውን ክልተ ገይሮም፣ ባዕሎም ካብቲ እንቋቑሖአን የሕቁፍወን ከፍርዩ ጀሚሮም ነይሮም። ወላ እቲ ወዲ ሓፍተይ ከዓ ልክዕ ከምኡ እዮም። ክልቲኦም ሓደ እዮም። እቲ ሓሳቦም ሲ ብጣዕሚ እዩ፣ ወላ ኣነ ሕጂ ክሪኦ ከለኹ፣ ሕጂ ክገልፆ ከሎ ገሪምኒ። ካብ ንእሽቶ ከሎስ ጀሚርዎ እቲ ሰብሲ ብንእሽቶ ትፈልጦ ኢኻ ናበይ ገፁ ከም ዝኸይድ። ብርግፅ ከዓ ኣሜሪካ ተዘይመፅእ ነይሩ ከምዚ ዝበሎ ምኾነ ነይሩ። ኩሉ ጀሚርዎ ነይሩ እቲ ሓርኮትኮት ምባል። ሓረስታይ ልክዕ ምኾንኩ እየ፣ ሓቂ ብእውነት። እወ። ዝገርመካ ከዓ እቲ ሽመይ ከዓ ሓረስታይ እዩ ከዓ ሽመይ። ገባርሲ ሓረስታይ ማለት እዩ ከዓ ሽመይ። ዝገርመካ። እወ። ሓቂ ኢኻ። ሓሲብክዮ ሲ? ገባራይ። ገባራይ ሓረስታይ ሓረስታይ ማለት እዩ። ገባራይ፣ እወ። ብሽመይ ኢኻ ምኸድኩ ማለት። ከምዚ ሽሞም፣ ገሊኦም ሽሞም፣ ብሽሞም ይኸዱ። እወ። ብሽመይ ምኸድኩ ማለት እዩ። ገርመካ እዩ። ገርመካ እዩ፣ ኣጋጣሚ። እወ፣ ጀሚርዎ ነይሩ፣ በቃ ዕፉን፣ እቲ ዕፉን ትኪልኩሞ ነበርኩም። ሓደ መዓልቲ ክነርእየኩም ኢና ቪድዮ ነይሩ ዘምፅዎ፣ እቲ ናቶም፣ ናይ ወደይ ናይ ምስ ሓዉ ምስ ወዲ ሓፍተይ ዝሰርሕዎ ነበሩ ጀርዲን ነይሩ፣ ምሽ? ደርሁት ጀሚሮም፣ ጀርዲን ሰሪሖም ከነርእየኩም ኢና። ቪድዮ ሰዲዶምለይ ነይሮም ንዓይ ናብዚ ዓዲ። ሶ፣ ነጊረ ይፈልጥ ዶ ነዚኦም፣ ብኸመይ ገባር ሽመይ ከም ዝኾነ? ኣይነገርካዮምን? ኦኬ፣ ነግሮም እዩ በቃ። ሕጂ ኣብ ኤርትራ ኮርሶ ሰንበት ሰንበት ይቃጥሙ ኣብ ሰገይት ነይሮም። እወ። ሕጂ ኣነ ኮርሶ ብጣዕሚ ዝፈቲ፣ ኮርሶ ወላ ክገብር እፈትን ነይረ። ግን ብሽክለታ ኣይነበረንን። ስለምንታይ? ብሽክለታ ክገዝኣካ ኣለኹ ገዝእሉ ነይርካ። ሓራይ፣ ንሴፍቲ ሪዝን፣ ኦኬ? እወ፣ ያ። ሕጂ ኮርሶ ይጋጠሙ ሰንበት ሰንበት፣ ሰንበት ሰንበት ይርኢ ነይረ ኮርሶ። እወ። ብጣዕሚ እየ ዝፈቱ። ካብ ኩዕሾ ንላዕሊ፣ ኩዕሾ መጀመርታ ይፈቱ ነይረ፣ ኮርሶ ካልኣይቲ ይፈቱ ነይረ። እወ። ሕጂ ሰንበት ሰንበት ይርኢ ነይረ ኮይኑ ኣብቲ ፒያሳ፣ ሕጂ ሓደ ወዲ ነይሩ ዝዝክሮ ልክዕ። ሽሙ እንታይ ነይሩ መስለኪ? ገባር። ገባር እዩ ሽሙ ነይሩ። ሽሙ ነሳጎ፣ ገባር ንገብረ ሚካኤል ማለት እዩ። ሳጎ። እወ፣ እወ። ሕጂ ገባር ጽዑ ነይሮም። ሕጂ ገባር ይብልዎ ነይሮም። በቃ ዝገርመኪ ኩሉ ሰንበት ሰንበት ቀዳማይ ይወጽእ ነይሩ። ተሳዒሩ ዝበሃል ኣይፈልጥን ነይሩ። ንፉዕ እዩ። የስ፣ ብጣዕሚ ንፉዕ እዩ። ሰንበት ሰንበት ቀዳማይ፣ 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 በቃ ዝስዕሮ ሰብ በቃ ኣይነበረን ኣብቲ ሰገነይቲ፣ ካብ ሰገነይቲ ካብ ኩለን መጹ፣ ካብ ዓዲ ቀይሕ መጹ፣ ካብ ደቀምሓረ መጹ፣ ካብ ኣስመራ መጹ፣ ጋጠሙ፣ ኩሎም እዮም ዝጋጠሙ ነይሮም ሰገነይቲ። ተኣኪቦም፣ እወ፣ ካብ ኩሉ ሕጂ መጺኦም። ዝስዕሮ በቃ ስኢኖም በቃ፣ ላይክ፣ ዓመት ዝኾንሲ ቀዳማይ ይወጽእ ነይሩ በቃ። በቃ ሰንበት ተሳዒሩ ዝበሃል ዘይፈልጥ በቃ። ኩሎም ገባር፣ ገባር፣ ገባር ይብልዎ። ይብልዎ። እሞ ነዚኣ ኢኻ ገባር ኢልካ። ደሓር ኣነ ከዓ እዋ፣ ነዚ ገባር ተበሎ ወላ ኣነ ወላ ገባር ዘይኮነ እንታይ ኢለ። ሓይሊ ይበካ፣ ይህበኒ ኾን ኢለ ደሓር በቃ። ከምኡ እሱ ክኸውን ገብረ ሚካኤል ተኾይኑ ሲ፣ ኣነ ገብረ ሚካኤል ተኾይነ ሲ፣ ገባር። ገባር ያነ ማለት እዩ። ከምኡ ማለት ኢለ ሓያል ኣለኒ። ኣለካ ሓይሊ ማለት። ሓይሊ ኣለኒ፣ ሓይሊ ኣለዎ። ከምኡ ልክዕ በቃ ሰዓራይ ክኾን ደሊ ኢለ ገባር ኢለ ነፍሰይ ኣውፂላ። ልክዕ ከምኡ ክትኮን ገባር ደሊ። ክኾን ኢለ ገባር ኮይነ በቃ። ድሕሪኣ በቃ ገባር፣ ካብኣ ንላዕሊ ገባር እየ ኢለ። በቃ ወዲኻ። ያ። ገብረ ሚካኤል ከማ ሽመይ ኣይኮነን፣ ገባር እዩ ሽመይ ዝብል። እወ፣ ገባር ኢኻ፣ ያ። ያ። ገባር ጽቡቕ እዩ እኮ። ሕጂ ገባር። ከም ዝበልናኪ ከምኡ ከዓ ኮንካ፣ ኮንካ ኣለካ ከምኡ። ብኸማ ገባር ተባሂልና። እንካስከ። ገሊኦም ግን ገንባር ይብሉ፣ ገሊኦም ከዓ እዚ። ንኩሉ ሰብ ኣለዎ ገንበር። ረአየኒ ንዓይ ወላ። ንዓይ ገንበር ኣለኒ ረአዮ። ኣለኪ ግን እስቲ ሓደ ግዜ ኩሉ ሰብ ከምኡ እዩ፣ ኩሉ ሰብ። መልክዕ እዩ፣ መልክዕ እዩ። ሓደ ሓደ ግዜ ግን፣ I don't know, I think ቱርኪ ከይደ ይብል ኣለኹ። እንታይ ይመስለኪ ኣይድያ? እዚ ሲ እንታይ ክትገብር ደኣ ቱርኪ? ገንበር ሲ፣ ገንባር ናይ ኩሉ ናይ ኣፍሪቃውያን ናይ ኢስት ኣፍሪካ ትሪኦ ኣለኻ ግን ቁሩብ እንድሕር ወሲኸለን እዘን ጨጉሪ ግን እዚኣ ሲ፣ ኣብዚኣ ተበፂሐን ሲ፣ ገለ ዓይነት ቅርፂ መምፃእ ኣለይ። ዘይመፋጥርትኻ ስለ ዝኾነ ኣየፀብቐልካን እዩ። ምኽንያቱ ኣምላኽ ብምኽንያት እዩ ፈጢሩካ። እቲ ግልፅ ዝበለ ነገር መልክዕ እዩ። ዋ። ተረዲኻኒ? ያ። እሞ ገለ ዘየፅብቐልካ ገለ ሓደ ግዜ ግን ኖ፣ የፀብቐልካ እዩ። ገለ ዝኾን ገንበር ትሪኦ ኣለኻ። ኖ፣ ስለ ዘይለመድካዮ እምበር። እንታይ ኢሉኒ ሓደ ወዲ መስለኪ? እስካ ሕጂ ዘሕርቐኒ። ኣብ ትምህርቲ እንታይ ኢሉኒ መስለኪ? He said፣ ጨጉረ ገንበረ ይርእየኒ ምስቲ፣ "Oh my gosh, I could see my whole feature in your forehead" ኢሉኒ። ተረዲእኪ ኣሎ? ያ። ኩሉ ፊቸር ሲ ካብ ሕጂ ጀሚረ እስካብ ዝሞት ይሪኦ ኣለኹ ኣብቲ ገንበርካ ኢሉኒ። ስለምንታይ? ብጣዕሚ ቢግ ስለ ዝኾነ፣ ብራይት ስለ ዝኾነ ገንበረ። እወ፣ ከም መስትያት ኣርእይዎ ኩሉ። እወ፣ ኩሉ ፊቸር ርእይዎ። ሰበይቲ ድዩ ደቁ ድዩ? ኣዛርበካ ድዩ? ሕጂ ሲ ኣነ ሓደ ግዜ ሲ ሜቢ ገንበረ ሲ፣ ገንባር ኩሉ ገንባር እዩ ዘለዎ። ኤርትራዊ፣ ኣፍሪቃዊ፣ ኢትዮጵያዊ፣ ሶማልያዊ። ግን ሲ ተርኪ ተኸይድካ ሲ፣ ክንደይ 5,000 ከይድካ ሲ፣ ኣምላኽ ዝሃበካ ሲ ክተጉድሎ ትኽእል። ንዓ፣ ክዛረበካ ኣነ። 5,000 ኣይኹን፣ ዋላ 20,000፣ 30,000 ይኹን፣ ኣድላይ እንተኾይኑ ንዓኻ፣ ያ። ኣነ ኣይግድሸንን እዩ። ያ። ክትሕጎስ ጥራሕ እዩ ዝደልየካ። ግን ሕጂ እዚ ገንበርካ፣ እዚ ኩሉ ትብሎ ዘለኻ፣ ኮመንት ሃብዎ። ገንበርሲ ዘኽፍእ ገንበር ኣለዎ ድዩ? ስለ ትሽፍኖ እዩ እምበረይ፣ ንዓይ ሕጂ ኖርማል፣ ካብዚ ናተይ ከማን ናትካ ይንእሽ። ረአየኒ። Ladies, would you date a guy with this big forehead or not? ኖ፣ ረአየኒ ንዓይ። ንዓይ ዓቢ ገንበር ኣለኒ ዶ የብለይ? No, ናትኪ ንእሽተይ እዩ። ዓቅኖ በጃኻ። ኣተዓቅኖ ዶ መዐቀኒ ጌርካ? ፕሊዝ። ካብ ናትካ። One, two, three, four. Five. በስመ ኣብ። ኦኬ፣ ኦይ! ኦኬ፣ ናትካ ከዓ ዓቅኖ። ናትካ ፎር ከማን ኣይትኾንን እያ። One, two, three, four, የለን፣ five, የብላን፣ ተወዲኣ። ዋ፣ six. እዝጊዮ መሓረና ክርስቶስ እዩ ዝበሃል እዚ። ኖ፣ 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 ኖ። ሓቂ ክትገብር ኣለካ፣ ንዓ። ከተንእስ እያ ትፍትን ኣላ ሕጂ። ኖ፣ ከነእስ ኣይኮንኩን፣ ራእያ። ካብታ ጨጉሪ እያ ትጅምር። እዚኣ ንለትካ ጨጉሪ ዶ? ያ። እዚኣ ንለትካ ጨጉሪ። ያ። ልክዕ እታ መጀመርያ ጨጉሪ። ያ። ሓንቲ፣ that's it። ሓንቲ ኢደይ ከምዚኣ። ናተይ ከ? ሓይሊ ረኺብኪ ዶ ገንበረ ምስ ሓዝክዮ? ሕጂ ናተይ ከ? ሓይሊ ረኺብኪ ዶ ገንበረ ምስ ተከፍክዮ? ያ! ፓወር ረኺብኪ ዶ? ተንኪ ደሓን። እስኪ። ተንኪ ደሓን። ሓይሊ ክትረኽቢ ኢኺ ደሓን። ንእሽተይ ማለት እየ። ንምንታይ ዲኹም ዝብለካ ዘለኹ? ናይ ብሓቂ እየ፣ ንእሽተይ እዩ። ገንበሩ ኮመንት ሃቦ ዝወደይ፣ ብጣዕሚ እዩ እንታይ ይመስለኩም? ኣይዲያ ሃቡኒ። ቱርኪ ዶ ኸይድ ወይ ከም ዘለኹ ጸንሕ? ተርኪ ተኸይደ። ከም ዘለኻዮ ጽቡቕ ኣለኻ። ጽቡቕ ኣለኻ። ናቶም ባዕሎም ዝበሉ፣ ኣነ ዝበሉ ክገብር እየ። ትገብር ኢኻ? ያ። ተርኪ ተኢሎም መብዛሕትኦም ቱርኪ ኸይደ፣ እንድሕር ደሓን ኢኻ ተኢሎም ደሓን እየ። ኣነ ኸኣ፣ ኣብ ኤርትራ ነይረ ተዝኸውን እንታይ ምኾንኩ ኢልካ ትሓስብ? ንስኺ? እወ። እንታይ ምኾንኩ ነይረ? I think ንስኺ፣ you would have been, እዚአን ሰፍያ። ሰፋይት ክዳን። ሰፋይት። ኖ፣ ኖ፣ ክዳን ዘይኮነ እቲ ስፈ፣ ስፈ። ባህላዊ። ናይ ባህላዊ። ስለ ዝርእየኒ ዝነበረ፣ ያ። ኩሉ እዚ ሕጂ ዝርእዮ ባዕለይ እየ ገይረዮ። ሓቂ እዩ። ረእይዎ። ኩላ ገሊኦም ይሓቱ ነይሮም፣ "እዚ ካበይ ኣምፂእክዮ?" ገለ ይብሉ ነይሮም። ባዕለይ ሸጥዮ ዶ ዌብሳይት ገለ ይብሉ ነይሮም። ባዕለይ እያ ሰሪሓቶ ኣነ ነይራ። ባዕለይ ሰራሕኩ። ካብ ኤርትራ ባዕላ ሰሪሓቶ እዚ። ኣነ ባዕለይ ሰራሕኩ፣ ደቀይ ቆልዑ ከለዉ እንዳዕበኹ ከለኹ። ሕጂ ትዝክርዮ ዶ እስካ ሕጂ ወይ ረሲዕክዮ? ይዝክሮ። ብእውነት? ክሰርሕ ይኽእል እያ። በቃ፣ ከምዚ ሞር ክሰርሕ ተደሊኹማ መማ ገባር ንገርዋ፣ ከስተም ክሰርሓልኩም እያ በብሓደ ንዓኹም። ፈትሊ ምጽአ ካብ ኤርትራ፣ ያ። በብዓይነቱ ፈትሊ ይህሉ እዩ ብዛ ዓዲ እውን። ይህሉ እዩ። ክሰርሕ ይኽእል እየ፣ ያ። ባዕለይ ሰሪሐዮ። ያ፣ ንገርዋ ካብ መሳጅ ንሕደሊኹም፣ ክሸይጥ ደሊኹም መማ ገባር ዌብሳይታ ንገርዋ። እዚ ሓዝሓዝ ይበሃል። ያ፣ ግን ግዜ ወስድ፣ ክንደይ ወሰድክ ነይሩ ግዜ ክትሰርሕዮ? ብዙሕ ኣይወስድን እዩ ግዜ እንተ ወርሒ ገለ? maybe ክልተ ሰሙን፣ ሰለስተ ሰሙን ነዚኣ። ግን እቲ ንፉዓት ግን ቀልጢፈን እየን ዝውድኦ። ብእውነት? ኣነ ቆልዑ ስለ ዝነበሩኒ ገለ ደቀይ ኣደቂሰ ምሸት ምሸት ይሰፊ ነይረ። ከምኡ ክፈቱ መዓት እየ። እዚ ኣንሶላ ምርካም ናይ ዓራት፣ ምስ ናይ ጣውልኡ፣ ምስ ናይ መተርኣሱ፣ ከምኡ ብጣዕሚ እየ ዝሰርሕ። ኣሎ ከርእየኩም እየ ከማን፣ ዝሰራሕክዎ ዘምጻኽዎ ኣሎ፣ ከም መዘከርታ። ቀደም ባዶ ቁርሲ እውን። ኣስፋስ እያ ትመስል እዛ ቡን። ናብ ትሪኣ ኣለኹም፣ ገለ ዓይነት ቡን። ቀደም በሉ። ቀደም በሉ። Cheers. Cheers. ሓፋስ እያ። ዋ። ሓፋስ ቡን እዩ። ብምኽንያት መስቀል ኣዕሊልና ምሳኹም፣ ደስ ኢሉና። ንስኹም ድማ መስቀል፣ ከመይ ከም ተሕልፉ ዝነበርኩም፣ እንታይ ከም ትገብሩ ዝነበርኩም ኣዕልሉና፣ ጸሓፉልና። ንሕና ከም ዝበልናኩም ኩሉ ግዜ ምድግጋም ደኣ ኮይኑ እምበር ምሳኹም ክንራኸብ ክንዕልል ደስ እዩ ዝብለና። ብፍቕሪ፣ ብፍቕሪ ኢና ናባኹም ክንራኸብ ንህወኽ። ብፍቕሪ፣ ብሓጎስ፣ ብኹሉ ማለት እዩ። ስለዚ ኩሉ ግዜ ቡን ንመዕለሊ እያ። ብጣዕሚ ኢና ነመስግነኩም። Thank you so much. Subscribe ኣይትረስዑ፣ comment ኣይትረስዑ፣ like ኣይትረስዑ። ኣብ ማማ ገባር website ኣቲኹም ኣቑሑት ረኣይዎ። መጎጎ መፂ ኣሎ፣ ኣይትረስዑ፣ ግዝኡ መጎጎ። ኩሉ ኣለኩም፣ ሽሮ፣ በርበረ፣ ቡን፣ ጠስሚ፣ ኩሉ መብዛሕትኡ እሱ ኣብ website ኣቲኹም ክትሪኦ ተለኹም፣ ከይነብዝሓልኩም ባዕልኹም ኣቲኹም mamagabbar.com ኣቲኹም ረኣይዎ። ኣብዚኣ ዘላ ፅሕፍቲ ማለት እያ። Yeah, thank you. ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ሓጎስን ፍቕርን ንዓኹም። ቻው። ቻው።